ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ኣብ ኦፐን ማይክ ክፉት መድረኽ ዕድምቲ ጋሻና ሓፍትና ኤልሳ ገብረሂወት ካብ ሚኒሶታ፣ ዩናይትድ ስቴትስ ኦፍ ኣሜሪካ፣ ኣባል ቦርድ ኤሪሳት እያ ምሳና ዘላ። ኤልሳ ሓፍተይ፣ ዕድመ ኣኽቢርኪ ሎማዓንቲ ብዚ ክትርከቢ ዝበቓዕኺ ብጣዕሚ እየ ዝሕጎስ። ዌልካም ናብ ራድዮ ኤረና። እያ፣ ቴንክ ዩ ስለ ዝሃብካኒ ዕድል ዮናታን ሓውና። ኣነ እምበር ቴንክ ዩ ስለቲ ዝሃብክኒ ዕድል፣ ዓዲመ ክሕራይ ኢልኪ ምምጻእኽሲ። ኣገዳሲ ሰብ እምበር ኣነ ከዓ ስለ ዝዓደምካኒ። መኣስ ምስ ተራኸብና ኢና ኣነ ንስኽን? ቅድሚ 6፣ 7፣ 8 ዓመት? 7 ዓመት፣ ቅድሚ 7 ዓመት ማለት እዩ፣ ሱዳን ከለኹ። ኦኬ፣ ኦኬ። ዋው፣ ዋው፣ ዋው። ጽቡቕ። እሞ ርኢኺ፣ እንቋዕ ብሰላም እንደገና ተራኸብና። ምኽንያት ሎማዓንቲ ኣብዚ ንዓኺ ምዕዳመይ፣ እስኺ ምዃንኪ ከይፈለጥኪ እየ፣ ባይ ዘ ወይ። ደሓር ምስ ኣበልና እየ ቁሩብ ምስ መን ዕልል ከም ዘለኹ ተረዲእኒ። ንሕዳር 2፣ ኖቨምበር ዕለት 2 ማለት እዩ፣ ዝመጽእ ዘሎ ወርሒ፣ ሲምፖዚየም ወይ ከዓ ዋዕላ ናይ መበል ሳልሳይ ግዜ ናይ ኤሪሳት ይካየድ ኣሎ። እሞ ንስኺ ከዓ ኣባል ቦርድ ስለ ዝኾንኪ ብዛዕባኡ ቁሩብ ከተብርህልና ኢለ እየ ሓቲተኪ። ኣገይን ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረና እናዳለውታን ሕራይ ኢልኪ ብዚኣ ምምጻእኺ ከዓ ብጣዕሚ እየ ዝሕጎስን ደጊመ ከመስግነኪ እፈቱ። እስከ እታ ማይክሮፎን ናባኺ ክገድፋ እሞ እስኺ ቁሩብ ከተብርህልና። እወ፣ ማለት ሲምፖዚየም ክንገብር ኢና፣ ነቲ ህዝብና እንታይ እዩ እቲ ሓይሊ ሚድያ፣ ጥቕሚ ሚድያ ክፈልጥ፣ ኤሪሳት ዕላማኣን ተልእኾኣን ንህብረተሰብና እቲ ቅኑዕን ናይ ዜና መልእኽቲ ንምምሕልላፍ፣ ነቲ ህብረተሰብና ውሽጢ ዓዲ ዘሎ እውን ርትዓዊ ዝኾነ ቅኑዕ ሓበሬታ ንኽረክብ፣ ብኡ ኣቢሉ እውን ዝኾነ ትካላዊ ኣሰራርሓ፣ ናይ ጋዜጠኝነት ኢቲክ ዘለዎ ስራሕ ንምስራሕን፣ እሱ እዩ ከዓ ተልእኾኣ ናይ ኤሪሳት። ሶ ንህብረተሰብና ሲ ጥቕሚ ሚድያ እንታይ ምዃኑ ንምሕባር፣ ኣብኡ ኣብቲ ዋዕላና ከዓ ናይ ነዊሕ ዓመት ናይ ጋዜጠኝነት ሞያ ዘለዎም፣ ብቲዮሪ ይኹን ብስራሕ ልምዲ፣ እኹል ልምዲ ዘለዎም፣ ሓደ ኢትዮጵያዊ በቃሉ ኣለማየሁ ድዩ ዝበሃል፣ ምኩር ጋዜጠኛ፣ ብዛዕባ ጥቕሚ እንታይ እዩ እቲ ሚድያ ክሕብር እዩ፣ ምናቱ ተመክሮ ክዛረብ እዩ። ዩኤል እውን ኣሎ፣ ኤርትራዊ ጋዜጠኛ ዩኤል ኪሮስ፣ መሓመድ ሓጂ ዓሊ ዝበሃል ሊባኖሳዊ እውን ኣሎ። እሱ እውን ብናቱ ሸነኽ እንታይ እዩ ጥቕሚ ሚድያ ክምህረናን ክሕብረናን እዩ ማለት እዩ። እታ ምኩርቲ ተቓላሲት ብልጽቲ ሓረጉ ቀለታ ኤርትራዊት እውን ኣላ። ሶ እዚኣቶም ምኩራት፣ ሓረጉ እውን ከምኡ ኣብ ገድሊ እንታይ ዓይነት ተራ ነይርዎ ሚድያ ነቲ ቃልስና ንለውጢ ሕብረተሰብ እንታይ ተራ ነይርዎ፣ ሕጂ እውን ኣብዚ ደንበ ፍትሒ እውን ምሳና ስለ ዘላ ንኩሉ ኣላጊባ ናታ ተመክሮ እውን ከምኡ ክትህበና እያ። ስለዚ እዚ ሲምፖዚየም እዚ፣ እዝን ወዲ ከምዝን ዝበልኩኻ ብዙሕ ዝዘርዘርክዎን ዘይዘርዘርክዎን ጥቕምታት ኣለዎ። ሶ ኩሉ ኤርትራዊ ደላይ ፍትሒ ዋላ በቲኦም ሸነኽ በቶም ሓደ ሸነኽ እውን ተሳታፊ ክኸውን፣ ናይዚ ትምህርቲ እዚ ተቋዳሲ ክኸውን ንዕድሞ ማለት እዩ። እወ። ኤልሳ ሓፍተይ፣ ሕጂ ከምዚ እቲ ሞር ትዛረብዮ ዘለኺሲ ከም ደላይት ፍትሒ ኮንኪ ኢኺ ኣብ ሜድያ ክትቀርብ ከለኻ፣ ንኣብነት ከም ጸግዒ ዘይሓዘት ሜድያ ገለ ክንብል ከለና ግድን ዲኺ ማሴ፣ ንኹሉ ዘይኮነን ክፉት፣ ግድን እዩ ደላይ ፍትሒ ጥራሕ ክኸውን? ያ፣ ማለት ሲ እንታይ መሲልካ፣ እቲ ጋዜጠኝነት ንባዕሉ፣ እቲ ሞያ ባዕሉ ሲ ሓቂ፣ ፍትሒ፣ ርትዒ ክህልወካ እዩ ዘዕጥቐካ፣ ኖ? ንዕኡ ንሓቂ ከተውፅኣ። ንርትዒ ንፍትሒ ጠጠው ክትብል እዩ እቲ ጋዜጠኝነት ማለት እዩ። እቲ ሞያ ባዕሉ እሱ እዩ ዘዕጠቐካ። ስለዚ በዚ ናይ ብዓድና ዘሎ ኩነታት ከዓኒ ነዚአን ነገራት ዘይፈቱ ስርዓት እዩ ዘለና ኖ ናይዚ ኦፖዚት ኮይኖም እዮም ዝድግፍዎ ዘለዉ። ስለዚ ፈቲኻ ፀሊእኻ እዚ ዜና እዚ ሚድያ እዚ ናይ ፍትሒ እዩ፣ ናይ ደለይቲ ፍትሒ እዩ ማለት እዩ። ስለዚ ንኩሉ ክፉት እዩ፣ ግን ኣብኡ መፂኡ ግን ሓደ ፍትሒ ዘይፈቱ፣ ሓቂ ዘይፈቱ፣ ርትዒ ዘይፈቱ ቻሌንጅ ክኸውን ርእሱ ክሓምም እምበር ዝገብሮ ነገር የብሉን ማለት እዩ። ተረዲእካ? ያ ክሓምም እዩ ማለት እዩ። ስለዚ ሞር እዛ ሚድያ እዚኣ ንኩሉ ኤርትራዊት ዝኾነት ንኩሉ ብዝተፈላለየ ናይ ኤርትራ ቋንቋታት ንኩሉ ህዝቢ ኤርትራ ክበፅሖ ከተንቅሕ ዝቆመት እያ። ግን at the same time ሕግን ሕጋውነትን ትካላዊ ኣሰራርሓ ፍትሒ ሓቂ ንምንጋስ እያ ተተኺላ ዘላ። ስለዚ ኣብቲ ደንበ ፍትሒ ዘሎ ግን ብዘየገድስ ፍልልየና ማለት ገሊኡ ብጎነፅ ክብል ይኽእል፣ ገሊኡ for example እየ ዝብለካ፣ ገሊኡ ብሰላማዊ ክብል ይኽእል እዩ። ነዚ ስርዓት እዚ ገሊኡ ብቢምቦሪ ኢና ክንኣልዮ ብማይ ገጭብና ክብለካ ክእል እዩ፣ ገሊኡ ከዓ ኖ ብፈንጂ እዩ ገለ ክብል ይኽእል እዩ። ብዘየገድስ እቲ ሓሳብካ ግን እዛ ሚድያ እዚኣ ከተእንግደልካ እያ ማለት እዩ። ኤልሳ ሓፍተይ፣ ከምኡ ኢለ ዝሓተትኩኺ ሓደ ካብቲ ቀንዲ ቅድሚ ሕጂ ኤሪሳት ኣብ ክልተ ዝተፈላለየትሉ እዝን ወዲ ከምዝን ፀገም ስለ ዝነበረ እዩ፣ ተረዲእኽኒ? ምክንያቱ እቲ ቀንዲ ዕላማ ፀግዒ ዘይሓዘት ሜድያ ክትክውን ኣለዋ ስለ ዝተባህለ እሞ ካብቲ ፕላን ወፃኢ ገለ ነገራት ይኸይድ ኣሎ ስለ ዝተባህለ እዩ ዘይምርድዳእ መፅዩ። ናብኡ ኮንኩን ክምለስ ደልየ። እስከ ምናልባት ብድሕሪኡ ትኸዶ ዘላ ኤሪሳት ሕጉሳት ዲኹም? ዕጉባት ዲኹም? ትደለኹሞ ለውጢ ረኺብኩሞ ዶ? ከመላ ኤሪሳት ኣብ ሰዓት እዚ? ያ ኖ ኤሪሳት ኣይተለወጠትን እንድያ፣ ኣብ ቦታ እያ ዘላ። እሱ እዩ ነይሩ መትከላ። ዘይሻራዊት ትካል እያ ነይራ፣ እሱ እዩ መትከላ ማለት እዩ። እቲ ዝነበረ እውን ኣብኡ ክኣቱ ኣይደሊን እየ፣ ግን እቲ ስኢልካ እቲ ሮንግ ሓበሬታ ዝተሰደደ ካልእ እዩ እምበሪ እቲ ምክንያት ትካላዊ ኣሰራርሓ ተሓተትነት ዘለዎ ትካላዊ ኣሰራርሓን ከም ድላይካ ኮንካ ዝደለካዮ ነገር ምግባርን ኣብዚ እዩ ትፍልሊ እምበር እዛ ትካል እዚኣ ናይ ደለይቲ ፍትሒ ፀግዒ እያ። ከም ዝበልኩ እዚ ስለ ዝኾነ እቲ ዕላማ ናይ ደለይቲ ፍትሒ እያ። ስለዚ ደላይ ፍትሒ ከዓ ኩሉ ዝሳተፈላ ንኩሉ ክፉት ማዕፆ እዩ ዘለዋ። ስለዚ ኣብዚ ዘባእስ ክህሉ ኣይክእልን እዩ፣ ተረዲእካ? ግን ተሓታትነት ዘለዎ ኤቲክ ዘለካ ማለት እዩ። ማለት ንሕና ንቃለስ ዘለና ነቲ ህዝቢ ኤርትራ እዩ። እቲ ህዝቢ ኤርትራ ከዓ ናቱ ኖርም ኣለዎ ኖ ካብቲ ናቱ ክስታይ ካይወፃእካ ካብቲ ናቱ ባህሊ ዶ ክብሎ ካይወፃእካ ኢኻ ክትገብር ዘለካ ማለት እዩ። ስለዚ ማለት ባህሊ እኳ ኣይኮነን ምሻሎ ካብቲ ናይቲ ህብረተሰብ ክስታይ ካይወፃእካ ኢኻ ክትገብር ዘለካ ማለት እዩ። ስለዚ ከም ድላይካ ትኸዶ ኣይኮነን። ንምንታይ? ትካላዊ ኣሰራርሓ እዩ፣ ተሓታትነት ዘለዎ እዩ፣ ሕግን ሕጋውነትን ዝተላበሰ እዩ። ስለዚ ነዚ ክትላበስን ከተማልእን እንድሕር ዘይትኽእል ኮንካ ምግርጫው ክፍጠር ባህርያዊ እዩ። ኣነ ብትኽክል እዚ እዩ ነይሩ እቲ ፍልልይ እምበር ናይ ኣረኣያ ወይ ናይ ሻራን ደሻራን ኣይኮነን እየ ዝብል ዝደሊ። ስለዚ ኣብቲ ኤሪሳት ናይ ቀደማ እሱ እያ። ቁሩብ ግን እቲ ዋላ ነይሩ እቲ ሕጊ እኳ እንተኾነ ግን ከምዚ ኤርትራውያን ብልምዲ ብምትእምማን ክገብሮ ይኽእል እዩ ሸለልትነት ገለመለታት ተሪኦ ነገራት ነይሩ። ሕጂ ግን ፀቂጥና ማለት እዩ። ዝነበረ እዩ እቲ ሕጊ ናታ ኣቋማ እዩ፣ መትከላ እዩ፣ ተልእኾኣ እዩ ነይሩ ናይ ኤሪሳት ራእይኣ እዩ ነይሩ። ግን ሞር ሕጂ ግን እቲ ለውጢ ዝገበርና 25 ሰራሕተኛታት ተኸፊሎም ዝኸዱ ኣለዉ፣ ግን ግቡእ ስልጠናታት ክረኽቡ ናይ ጋዜጠኝነት እንደገና እቲ ናይ ኤሪሳት ተልእኾን ዕላማን ዝፈለጡን ዝኣመኑሉን ዝዓጠቕዎን ሞያዊ ክብርታት ከዓ ዝተላበሱ ምእንታን ክኾኑ ፅዑቕ ስልጠናታት ዳርጋ ሓንሳብ ሓንሳብ ኣብ ሰሙን ክልተ ግዜ፣ ሓንሳብ ኣብ ሰሙን ሓደ ግዜ፣ ሓደ ከማን ካብቲ ስልጠና ዝህብ ዘሎ እዛ ሬድዮ ኢሬና ከማን ኣብኡ ዘለዉ ምኩራት ሰብ ሞያ እውን ስልጠናታት ይህቡልና ኣለዉ ማለት እዮም። ስለዚ እሱታት ነተኣታትዋ ኣለና። ዋላ ቦርድ ኣባላት ይኹኑ ዋላ ኣድቫይዘሪ ግሩፕ ይኹኑ ኣምባሳደራት እውን ናይዚ ስልጠናታት እዚ ተኻፈልቲ ክኾኑ ንገብር ኣለና ማለት እዩ። እቲ ሓድሽ ምትእትታው ዝገበርናዮ እሱ እዩ ማለት እዩ። ንምንታይ ሓደ ነገር ምስ ኣጋጠመካ ዝኾነ ውድቀት ካብኡ ትመሃሮ ነገር ኣሎ ኖ፣ ዝተመሃርናዮ ነገር እንድሕር ኣሎ እቲ ሕብረተሰብና ይኹን ዋላ ዝኾነ እቲ ኣብቲ ሰራሕተኛ እውን ሲ ኣብ ትካልን ትካላዊ ኣሰራርሓ ተሓታትነት ዘለዎ ኣሰራርሓን ሲ ቁሩብ ሚስኣንደርስታንድ ኣለዎ። ስለዚ እዚ ኖሌጅ እዚ፣ እዚ ፍልጠት እዚ ብፀቂጥና ክንሰርሓሉ ኣለና ኢልና ኣብኡ ፀቂጥና ንሰርሕ ኣለና እየ ክብለካ ዝደሊ ማለት እዩ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓፍትና ኣባል ቦርድ ኤሪሳት ኤልሳ ገብረ ህይወት ካብ ሚኒሶታ ዩናይትድ ስቴትስ ኦፍ ኣሜሪካ እያ ዘላ። ኤልሳ ሓፍተይ፣ እዚ ሜድያታትና እንድሕር ኩሉ ተዓዚብክዮ፣ እዚ ሕብረተሰብና ዝከታተሎ ማለት እየ፣ እንድሕር ዝበዝሕ ሰብ ክሰምዓካ፣ ዝበዝሕ ሰብ ክከታተለካ ደሊኻ፣ ናብ ቁም ነገር ከተድህብ የብልካን። ሽዋ በለካ ለኽዓካ ክተእትወሉ ኣለካ። ከምኡታት ምስ ትገብር ዝያዳ ሰማዒ ትረክብ። እዚ ዓይነት እንታይ እሞ ክንብሎ ኢና፣ ሕማም ድዮ ክብሎ ዋላ ክርዳእኒ ይክእልኒ። ኣብ ኤርትራውያን ጥራሕ ድዩ ዘሎ ዋላ ከመይ ትርእዮ እስከ ንገርኒ። ያ፣ እንታይ እየ ዝብል መሲልካ፣ ኣብ ኤርትራውያን ጥራሕ እዩ ዘሎ እኳ ክብል ኣይክእልን እየ። ኣሎ እንድዩ፣ ግን ኣባና ግን በዚሑ እየ ክብል ዝኽእል ማለት እዩ። ምሽ ኣለካ? በዚሑ። እዚ ሕጂ እዚ ምኽንያታት ኣለዎ እየ ዝብል ማለት እዩ። ከም ሕብረተሰብ ንሓደ ሕብረተሰብ ሼፕ ዝገብርዎ ኣዕኑድ ኣለዉ ኖ። ሶ እዞም ኣዕኑድ ድዮም ኣብ ኤርትራ፣ ወዲ ሰብ እቲ ሳዕቤን ፈሪሁ እዩ ኖ። ሓደ ሰብ እንድሕር ሰሪቑ ሲ ክእሰር ምዃኑ ምስ ዝፈልጥ እዩ እምበር፣ ወዲ ሰብ ብተፈጥሮ ዓማፂ እዩ ኖ። ሕጊ ኣቐማቒማ ተዕርየካ። ከምቲ ሕብረተሰብና እውን ነውሪ ዓገብ፣ እቲ ፍርሃት ኣምላኽ ከዓ ኣምላኽ ክርእየካ እዩ፣ ኣምላኽ ክቐፅዓካ እዩ እንዳተባሃለ እዩ ኖ ወዲ ሰብ እቲ ክስታዩ ሼፕ ድግበር ማለት እዩ። ኣብ ሕብረተሰብ ኣብ ኤርትራ ግን እንታይ ኮይኑ ኣሎ፣ ስፔሻሊ እዚ ስርዓት እዚ እንታይ ገይሩና ኣሎ መስለካ? ሓንቲ ስድራ ቤት ከማነይሲ ኣቦ፣ ኣደ፣ ዓቢ ሓዊ፣ ዓባይ ሓፍቲ ዘላታ፣ ሓውኻ እንዳቐፅዐ እንዳገነሐ እዩ ዘዕብየካ ኖ። ዓቢ ሓውኻ እንተልዩ፣ ዓባይ ሓፍትኻ እንተላ፣ ኣቦ እንተልዩ፣ በዞም ኩሎም ማሚቕካ ኢኻ ትዓቢ። ዋላ ናይ ገዛውቲ ኣቦ ከማነይ ኣታ ወዲ ኣታ ቆልዓ እንዳበለ እንዳቐፅዐና ዓገብ እንዳበለና ኢና ንዓቢ ነርና ኖ። እዚ ስርዓት እዚ ካብ ዝመፅእ ግን እንታይ ገይሩና ኣሎ መስለካ? እቲ ሰብኣይ ኩሉ ግዜ ሃገራዊ ኣገልግሎት እዩ፣ ሰብኣይ የለን ኣብ ገዛ። እታ ኣደኻ ኣደኻ ኣይትኸውን። በዚ ሚድያ ገይሩ ኣደ ኤርትራ እኮ በቃ ወዳ ተሰዊኡ ዕልል እያ ትብል። ኣደ ኤርትራ ወዳ ሳዋ ከይዱ ዕልል እያ ትብል። ኣደ ኤርትራ ሰንኪሉ ወዳ ከምዚ እዩ ትብል እንዳበለ ኣደንቂሩ ኣፅሚምዋ እዩ ዘሎ። ተረዲእካ? ውፅኢት ናቱ ከዓ እዚ ንሪኦ ዘለና ኢና ረኣዮ። ኣዴታት ሲ ንዑ ንስኹም ኣብቲ ኣፍ ደገ ኮንኩም ተባኣሱ ተብሉ ንሕና ክንስዕስዕ ዝብላ ዓይነት ኣዴታት በቂለን ኣለዋ ማለት እዩ። ሕጂ ስለዚ ከም ሕብረተሰብ ኣብ ቤተክርስትያና ኣትዩ ኣሎ እዚ ስርዓት እዚ። ኣብርሃ ካሳ ኣብ ማእኸል ቤተክርስትያንና ኣትዩ እንታይ ክገብር ርኢናዮ? በቃ ይውዝ ማለት ኣብ ገድሊ ድዩ ኣብ ሃገራዊ ኣገልግሎት ዝሰማዕናዮ ወዛዓዮ ንክስቶ ተወዚዑ ገለመለ ኣብ ቤተክርስትያን ኮይኑ ንመሪጌታ ኣብ ከም ዝወዝዕዎም ክብል ሰሚዕና ኖ። ኢማጅን ኣብ ቤተክርስትያንና ኣትዩ፣ ቤተክርስትያን እዩ ንሕብረተሰብ ሼፕ ድገብር፣ ዓገብን ነውርን እንዳበለ ሼፕ ድገብረካ። ኣደ እያ ኣብ ገዛ ኣደ ኮይና፣ ዓንዲ ኮይና ናይቲ ገዛ ኣቦ እዩ። ሕጂ እዚኦም ኣዕኑድና ኣፍሪስዎ ኣሎ እዚ ስርዓት እዚ። ሕጂ ውፅኢት ናቱ ከዓ ከም ዝትርእየና ዘለኻ በቃ ጓሓፍ ከም ሃመማ እኮ ብፍጥረቱ ጓሓፍ ኣይኮነን ክነግረካ። ኣብቲ እንዳ ጓሓፍ ምስ ከደ ግን ኣብ ኢዱ ኣብ ገለ ባክቴርያ ሒዙ ይመፅእ ማለት እዩ። ተረዲእካ? በቃ ጓሓፍ በቃ ኢንስቴድ ኦፍ ቁም ነገር ዘለዎ ዘረባ ንፈቱ ሲ በቃ ጓሓፍ ንፈቱ ኮይና ኣለና። ሶ ምውዳቕና ክንፈልጥ ኣለና። ከም ሕብረተሰብ ስለ ዝወደቕና ኢና በቃ ኢንስቴድ ኦፍ ቁም ነገር ሓደ ምሁር መፅዩ በቃ ብጣዕሚ ዝምህረካ ንሂወትካ ዝልውጥ በቃ ናይ ኣእምሮ ምግቢ ዝህበካ ብነፃ ሰርቪስ እንዳሃበካ ኣብዚ ክንደይ ከፊልካ ኢኻ ኖ ቴራፒ ገለመለ ኢሎም ዝህቡኻ ኖ ኣብዚ ክንደይ ገንዘብ ከፊልካ። እዚ ብነፃ ግን በቃ ቮለንተሪ ኮይኑ ንህብረተሰበይ ካውንስል ክህበ ገለመለ ዝብለካ ሓደ ሞያተኛ በቃ ክልተ ሰብ ይሰምዕዎ ትርኢ ኖ። ሕጂ ከምቲ ዝመፅዎ ከማን ብባሕሪ ዲኻ ብገለገለሲ በቃ የድልይዎ እዮም ነይሮም እዞም ሰባት ማለት እዮም። ግን ኣነ ካ ይሕዘሎምን እየ እዞም ቆልዑት እንድሕር ሪኢኻዮም ሲ ኣብ ህድሞኦም ኣብ ግራቶም ገለ ፈንጂ ተደራቢዎም ደቂ 10 ዓመት ደቂ 11 ዓመት በቃ እንተ ዓበዩ 15 በሪሮም ትግራይ ኣትዮም ኣብ ማዓስከር እዮም ዓብዮም ኖ ካብ ኣያ ካብ ኣቦ እዚ ኩሉ ዝዘርዘርኩልካ ነገራት ብምሉኡ ተኣኻኺቡ ከም ህብረተሰብ ዓኒና ፈሪስና ከም ዘለና ክንፈልጥ ኣለና። ወዲ ሰብ እንድሕር መጀመርያ ሕማምካ እዩ ሓቀይ ሓደ ዶክተር ሲ እቲ ሕማምካ እዩ ኣሰስ ገይሩ መጀመርያ እቲ ዝፈልጦ ማለት እዩ። ከምዚ ሓሚምካ ኣለካ ደን ፈውሲ ይደልየልካ ማለት እዩ። ረዲእካ? ንሕና ከማን ከም ህብረተሰብ ሓሚምና ኣለና ክንብል ኣለና። ምስ ሕማምና ምስ ፈለጥናኻ እንታይ እዩ ኸትፈውሱ? ከመይ ጌርና ኢና ክንፍውሶ ንኽእል ናብ ዝብል ነገራት ከዓ ንኸይድ ማለት እዩ። እቶም ዝፍውሱ ናቱ ሞያተኛታት ከም መን እዮም ድሕር ኢልካ እዞም ዝብለካ ዘለኹ ናብኦም ክትከይድ ትደሊ ኢንስቴድ ኦፍ እንዳጓሓፍ ናብኦም ክትከይድ ትኽእል ኢኻ ማለት። ስለዚ ኣነ ከምኡ እየ ዝብል እዚ ምክንያት ማለት በቲ ናተይ ክሪኦ ከለኹስ ከምኡ እየ ዝብል ዮኒ ሓወይ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ሎማዓንቲ ኣብ ኦፕን ማይክ ክፉት መድረኽ ሓፍትና ኤልሳ ገብረ ህይወት ካብ ሚኒሶታ ዩናይትድ ስቴትስ ኦፍ ኣሜሪካ ኣባል ቦርድ ኤሪ ሳት እያ ምሳና ዘላ። ኤልሳ ሓፍተይ ንዕለት 2 ሕዳር ዝመፅእ ዘሎ ወርሒ እዩ፣ 2 ኖቨምበር ምዃኑ እዩ። ሲምፖዚየም ዋዕላ መበል ንሳልሳይ ግዜ ዝካየድ ዘሎ እዩ። ሕጂ እዚ ኦንላይን እዩ ሰብ ክሳተፉ ከም ዝተረዲእኒ ዘሎ ሓቀ? እወ እወ። ኦኬ፣ ክፉት ንኩሉ ድዩ ዋላ ከመይ? እስከ ቁሩብ ኣብርህለይ። ንኩሉ ክፉት እዩ። እንተኽኢሎም ኣብኡ ኣሎ ባርኮድ ኣብኡ እቶም ኣብ ብዙም እንድዩ ኣብ ዙም ኣትዮም ክሳተፉ ዝደልዩ ኣብኡ ክምዝገቡ ፅቡቅ እዩ። ሽዑ እቲ ሊንክ ምእንታን ክረኽብዎ እቲ ናይ ዙም። ንኩሉ ክፉት እዩ ማለት እዩ፣ ንኩሉ ኤርትራዊ ደላይ ፍትሒ። እቶም ሓደ እውን ኣይመፁናን እምበር ተዝመፁ። ክዕድመልኪ ባዕለይ ክሰደም እዩ ኩሎም ኣባላትና። ትፈልጦም ዲኻ? ደቂ ማሕበርካ ድዮም? ኩሎም ክሰደልኪ እየ፣ don't worry። ዓድመልና ድሓን ኩሉ ሰብ ቢኮዝ እቲ ክመሃሩ ኢና ንደሊ ኩሉ ንሕና ሕብረተሰብ ተለዊጡ ለውጢ ከምፅእ እምበሪ ተፃራርቲ ኮይና ንዘለኣለም ተናቆቲ ክንከውን ኣይኮነን ዕላማና። እቲ ፐርፐስ ኩሉ ሰብ ናብ ለውጢ ሕግን ሕጋውነትን ሞራላውን ክኸይድ ስለ ዝኾነ ኤኒወይ ዓድመልና ዮኒ ሓወይ። ኤልሳ ሓፍቲ ሕጂ ፅንሒ ከይከድኪ ከለኺ ኖርማሊ ከምዚ ዓይነት ሲምፖዚየም ኣዳሊኻ እቲ ዘለካ ትሕዝቶኻ ኢኻ ነቲ ሰማዒ ተኸታታሊ ክተብፅሓሉ ትደሊ። እስከ ብግልብጥሽ ክሓተኪ ካብቲ ዝመፅእ ሰብ ኣብኡ ዝሳተፍ እንታይ ኢኹም ትፅበዩ? What do you expect? መፂኡ ፀን ኢሉ ክሰምዓኩም ዲኹም ትደልዩ ዋላ ዘለዎ ርእይቶ ንኽህብ? እስከ ቁሩብ ካባኻ ክሰምዖ። ኖ ደሎ ርእይቶ ማለት ሲ እንታይ እዩ ዝበሃል ነቐፌታ ርእሰ ነቐፌታ ይብሉ እዞም እንዳ ሻዕብያ ልዕል ኣቢሎም እዮም ዳ ኣብኦም ኣይትሰርሕን እያ እምበር ከምዛ ሳምና ብምልጭ ኣቢላ እያ ትሓፅበካ እዮም ዝብሉ ማለት እዩ። ማለት ሲ ሳምና እኳ ንክዳን ነብስኻ የፅሪ እንተኾነ ንኣእምሮ ከዓሲ ማለት ሲ ሄልዚ ዝኾነ ነቐፌታ ርእሰ ነቐፌታ ኩሉ ግዜ የብለካ እዩ ኖ የማዕብለካ እዩ ኖ። ዋላ ኣብዛ ዓዲ ክንሰምዖ ከለና ሲ ኤኒቲንግ ኢዚ ፕሮግሬስ የለን ማለት ዕቤት የለን። ኤኒቲንግ ሃርድ እንድሕር ኮይኑ ግን ለውጢ ኣሎ ማለት እዩ። ዝኾነ ኣብ ሂወትካ ቻሌንጅ ዝገብረካ ነገር ግን ዕቤት ኣለዎ ማለት እዩ። ስለዚ ኣነ በቃ ክሓትት ርእይቶ ክህቡ በቃ ቻሌንጅ ክገብሩና ኣም ሃፒ። ከምኡ ክመፁ ኣለዎም ከምኡ ክገብሩ ኣለዎም ኢና ንብል። ደን ከዓኒ እቲ ተዳልዩ ዘሎ እዞም ምኩራት ብትምህርቲ ይኹን ብተመክሮ ምኩራት ዝኾኑ ኣምፂናዮም ዘለና ከዓ ካብኦም ከዓ ክመሃሩ ማለት እዮም። እንድሕር ተማሂርካ ከዓ ምልዋጥ ኣሎ ማለት እዩ። ናይ ኣእምሮ ምልዋጥ፣ ናይ ንቕሓት ምልዋጥ ኣሎ ማለት እዩ። ስለዚ ናይዚ መኽሰብ ክኾኑ ካብኡ ብዝዘለለ ከዓኒ እዛ ሚድያ እዚኣ ዝኾነ ናታ ፕሮፊት ሲ እንታይ እዩ? በቃ ከምዚ ኣብ ቸርች ከይድካ ሲ መንፈሳዊ ትምህርቲ ትመሃር ሓቀይ? ዝኾነ ፕሮዳክሽን ሲ የብሉን። ቸርች ሲ ፕሮዳክት ኣፍርዩ ድሸጦ ደን በቲ ፕሮፊት ከዓ ክነብር ገለ ኣይክእልን እዩ። እንታይ እዩ ደኣ ነቲ ኣብታ ቸርች እዚ ትመፅእ መንፈሳዊ ትምህርቲ ይህቦ። ደን እታ ቸርች ቀፃልነት፣ እቲ ናይ መንፈሳዊ ትምህርቲ ቀፃልነት ክህሉ ክትረክቦ እንድሕር ኮይንካ ግን እንታይ ክትገብር ኣለካ? ዕሽር ክትከፍል ኣለካ። እዚ ክስታይ ክትከፍል ኣለካ። እንታይ እዩ ሞባእ፣ ዕሽር ገለ ዝበሃሉ ነገራት ኣሎ። ትግጥሞም ዲኻ? ከይድካ ትፈልጥ ዲኻ? ካብዞም ኣብ ቤተ ክርስቲያን ዝለብሱ እየ ነይረ ኣነ። ካብዞም ጭል እናበሉ ሳናቲም ዝኣርዩ ነበሩ። ትጭድዖም ነርካ ትኸውን ኢኻ እኳ ዮኒ። ኖ ኖ፣ መን መን ህቡኻ ስለ ትፈልጥ እምበር ስቕ ኢልካ ክሕልፍ ትብል በቶም ካልኦት። ሓደ ብልብኻ። ኖ ኖ፣ ሲሪየስ፣ ያ። ኤኒወይ ከምኡ ስለ ዝኾነት ማለት ሲ ዋላ ኣብዚ ሕጂ ኣብ ዋላ መኪና እትው ኢልካ ገለ ዜና ትሰምዖ ኣሎ ኖ፣ በቃ ካባኹም እዩ ክስታይ ዶኔት ግበሩልና ገለመለ ይብሉ ኖ፣ ቢኮዝ ወላ ሓንቲ የብሎምን። ሕጂ ስስኻ ከዓ እታ ኒውስ ቀፃሊ ትረኽባ ክትሰምዕ ኢልካ ትህቦ ዶኔት ትገብሮ ነገር ኣሎ ማለት እዩ። ኤሪሳት እውን ለውጢ ክመፅእ ብፍላይ ኣብቲ ውሽጢ ሕብረተሰብና ዘሎ በቃ በዛ ኤሪሳት ትበሃል ከምዚ ዝበልኩኻ ዘፅምም ዘይኮነ ሮንግ ሓበሬታ፣ ኣደሲ ኣደ እያ ኖ፣ ዋላ እንስሳ ከማን ወዳ መይትዋስ ከተእዊ እዩ ዘለዋ ትበኪ። እቲ ጥዕና ሄልዚ ናይ ኣደ ባህርስ እሱ እዩ ኖ። ካብ ኣደነት ወፂኽስ ኣራዊት ኩኒ እንዳበለት ተፅምማ ሚድያ እዚኣ ኤሪ ቲቪ ትበሃል። ካብኣ ወፂኡ እቲ ሕብረተሰብና ጥዕና ዘለዎ ክስታይ ሓበሬታ ክረክብ እዛ ሳተላይት እዚኣ እሱ እዩ ስራሓ። ነዚ ኣብ ደገ ዘሎን ነቲ ውሽጢ ዘሎ ሕብረተሰባን ተራኽብ እያ። ሶ እሱ እዩ እቲ ስራሓ። ዝኾነ ተፍርዮ ነገር የለን። ስለዚ እቲ ሕብረተሰብ ከዓ እዚ ነገር እዚ፣ እዚ ሕብረተሰብና ሓበሬታ ክረክብ፣ እቲ ለውጥና ሕብረተሰብና ነቂሑ እቲ ለውጥና ክቀላጠፍ ያ ኣብኡ ተሳቲፉ እውን ኮንትሪቢዩት ክገብር ከዓ ንፅውዖ ማለት እዩ። እጃሙ ክገብር እወ ኦኬ። ትፅቢት እውን ኣለዋ ማለት እዩ። ኤልሳ ሓፍተይ፣ ኣብ ኩሉ ትገብርዎ ዓወትን ኣሳልጦን እንዳተመነኹ፣ ብወገነይ ተን ክፈልጠን ዝደሊ ሕቶታት ንሰን እየን ነይረን። ንኩሎም ዞም ሰምዑና ዘለዉ ብመገዲ ሬድዮ ኤረና ንዕለት 2 ሕዳር ዝመፅእ ዘሎ ወርሒ ማለት እዩ፣ 2 ኖቨምበር፣ ሲምፖዚየም ወይ ከዓ ዋዕላ ናይ መበል ሳልሳይ ግዜ ናይ ኤሪሳት ተዳልዩልኩም ኣሎ። ከመይ ጌርኩም ኣብኡ ክትኣትዉ ከም ትኽእሉ ኣብ ኩሉ ተለጢፉ ኣሎ፣ ባርኮድ ኣለዎ። ኣቲኹም ክሳትፉ ከም ትኽእሉ እውን ሓፍትና ኤልሳ ገብረ ህይወት ኣባል ቦርድ ኤሪሳት ክትሕብረና ጸኒሓ እያ። ኤልሳ ሓፍተይ፣ ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረና እናዳለወታን ስለቲ ወርቃዊ ግዜኺ ከመስግነኪ እፈቱ። ገለ ክበሃል ኣለዎ ወይ ከመሓላልፎ ደሊ መልእኽቲ ኣሎ እንድሕር ኢልኪ ከዓ እታ ማይክሮፎን ናባኺ ገድፋ እየ። Thank you. ያ፣ ሓንቲ ድረሳዕናያ ኣላ። ኣብኡ ኣብቲ ክስታይ ናይ ሚልክያስ ክስታይ ኣሎ። እቲ ሽም ክረቑሑ ማለት እዩ። ናይ ሚልክያስ ጋዜጠኛ ሓውና ናቱ ሽልማት ኣሎ ማለት እዩ። ሕጂ እቲ ጋዜጠኛ ኣብዚ ናይ ክስታይ ዝሰርሕ ዘሎ ጋዜጠኛ፣ ንፉዕ ጋዜጠኛ ዝብልዎ ኖሚኔት ክገብሩ ኣብኡ ሽሙ ክፅሕፉ እሞኒ፣ ናይ 1000 ዶላር ሽልማትን ናይ ሚልክያስ፣ ናይዚ ጋዜጠኛ ሚልክያስ ሽልማት ከዓ ኣሎ ማለት እዩ። ናቱ ተዓዋቲ ክኸውን። ኣብዚ ንፉዕ ጋዜጠኛና እዩ ትብልዎ ሰብ እንተሊኩም ከዓ ኣብኡ ሽሙ ኖሚኔት ክትገብሩ ከዓ ንዕድመኩም። ሶ ያ፣ ንሕና ደቂ ህዝቢ ኢና። እዚኣ እውን ናትኩም እያ። እዛ ሚድያ እዚኣ ኣብ ተሳተፍቲ ክትኮኑ ኩልኩም ኤርትራውያን ክዕድመኩም። እሰያ ክብለካ። Thank you ስለ ዝሃብካኒ ዕድል ዮኒ።